حدا إيرتراوي جالبا مريحو بزي حقاو من قدين مترب عاد إنجليز أقواريصو ناب عاد إنجليز بمئتاو تخصيصو ناب بيت فرد كامز غرباتا قاليصو زي إدريس عبدو استفهال إيرتراوي أبز وان أب كتما برادفورد زنبر كوينو أب قنبوت كل التشحن عيسران حموشتاني ناب عاد إنجليز آتيو اتقريب اللو زولو كسخاء نحق إميغريشن عاد إنجليز تحيس كازبل كس كامز خوانوون تا قاليصو نسو بعربي أب برادفوردن كيقلي ناب زبهال بيت فرد زغربا انتخونك كبزات تخصي أب قمت آتيو قدايو أب لعلواي بيت فرد برادفورد كرأ مخوانتا نجير ولا قريب اللو زولو كستات كأكل التكس مخوانوون تا قاليصو جالبا مريحون مترب إنجليز أقواريصو ناب عاد إنجليز بمئتاو حقتها قرط إحيس كازبل حادا كسك خوانن كولو اتخال ايكا بزي حقاو فقاد ناب عاد إنجليز بمئتاو يو أخبار حق باور رامسن بيت فرد أب زغربة صحف اتقريب زولو قدام يكسك بيت بمخوانو أب لعلواي بيت فرد رايكر آلو وإيلو باور رامسي اتقريب اللو زولو كسك فرنسا ناب عاد إنجليز جالبا مريحة آتي خازبليو اتكال ايكسغا ناب عاد إنجليز بزي حقاو مئتاو فقاد آتي خازبلي إيلو مكتل لعلواي فراديس زوبا زخونة دانيا نيك هايلس يبوا أب زولو مقلص ادما كساب اتين 17 سنة تواهيبو زولو كالاي قوصرا تخصاصي بوحساب غوزو خصنح افق ادنا له آلنا إيلو اتا زي إيرتراوي مريحوا عاد إنجليز آتي استبهال الجالبا كالو سدتنياتات نيرو ماديوم ويس نبوين تراي سيغيرلا زتغلص نغير يلن اب كل تشحن عيسران حموشتن بدمر 4 حدن شحن 470 كلتن سدتنياتات بجالبا نمترب إنجليز بمقراص اب عاد إنجليز كمزا اتو صبصبات يحبرو كاب طر كل تشحن عيسران شدشن جمير خا كساب حجي 7576 سدتنياتات بتمساسال منقدي اب عاد إنجليز كمزا اتو بيت صحفت وشتاو قدات يحبر مستمساسال غيزينا كل تشحن عيسران حموشتن بمنصار وزرنايتهم بتمترب عاد إنجليز اب عاد إنجليز اتو زلو سدتنياتات كاب طر كساب حجي باسات 400 كمزنا كي يحبر نقدم بريزيدنت غزياو محدار كلل تግራይ ዝርከቦም ዝተፈራለዩ ፖለቲካውያንን ወታደራውያንን ውድባት ትግራይ ዝሓቆፈ ቤት ምክሪ ሰላምን ለውጥን ዝብል ምትእኻብ ኣብ አዲስ አበባ ከም ዝተመስረተ ዝተነገረ ኮይኑ ሓደ ካብ ዕላማታቱ ድማ ነቲ ብዕልዋ መንግስቲ ትግራይ ተቆጻጺሩ ኣሎ ኢሉ ዝኸሰሶ ዶክተር ደብረጽዮን ገብረሚካኤል ዝምራሕ መንግስቲ ትግራይ ምእላይ ምዃኑ ገሊጹ ኣተሓባሪ ሜድያን ርክባትን ወድብ ስምረት ዝኾነ ብርሃነ ገብረየሱስ ኣብ ዝሃቦ ሓበሬታ ምንቅስቃስ ደለይቲ ለውጥ ዝተባለ ሕብረት ብዝተፈላለዩ ውድባት ፍሉጣት ውልቀ ሰባትን ጸለውቲ ሰባትን ተመስሪቱ ንዝሓለፉ 7 ኣዋርሕ ኣብ ትግራይ መሰረታዊ ለውጥ ንምምጻእ كمكر صنيحي إلو زم دليت اللوط إنا زولو منقسقاس بهاجراو بورد مرجع إثيوبيا أفلط أزرخبو 4 ودبات كومون فلطات والقسبات زاد قالوا مخانمون تحبير لا زغو جله أبتا كلل صلوت زخون سبات 7 بوليتيكا ودبات فلط السبات تكالات ميديا محبراتن نابز حقوف بيت مخر عابيو بسنبت ات بيت مخرب وقع كمستمسرتون اتوهابق القليص يو اتحبرت نودبات بايتونا عرنا تግራይ تنساء 7 درتا كالوت اب كلل تግራይ استمزغو بوليتيكاون ودباتن تفيك محبراتن بمطرناف سلامن لوطن تግራይ زول بيت مخرب مسريتهم አለው ተባሂሎ ኣብቲ ዝነበረ ምትኻብ ጌታቸው ረዳ ነቲ ሕጃብ ስልጣን መጽኢ ዘሎ ዶክተር ደብረጽዮን ገብረሚካኤል ዝምራሕ መንግስቲ ዘእለየሉ መንገዲ ክናደ አለው በመባል እቲ መሪሕነት ክዝልፎ ዝተራየ ኮይኑ وهبقال نايتنس زمرح سمرت زبهال ودب دما نحوحات نمقلاي نتكلل ناب زيد اللهو كتن زيد الدم فساسن زي وسط كل عينة استراتيجي كنت أمينا يلو اتحجب بيت مخرج دليت لوط تصوع زلو من قسقاس دليت لوط بدقف منقست فدرال استمسرته يسمع حبريتا عمل كي تدما نزغرب اللي حتى حاسوتي بمبال نتس يقولا منستر وصاي ጉዳያት ግብጽ በድር ዓብደልዓጢ ኤርትራ ኣብቲ ዞባ ቀንዲ ማእከል ጸጥታን ምርግጋርን ኣፍሪቃን ክብል ገሊጹ እቲ ሚኒስተር ሂብዎ ኣብ ዘሎ መግለጺ ዝምድና ግብጽን ኤርትራን ዓቢ ዓይነታዊ ገስጋስ ኣመስጊቡ ኣሎ ክብል እንከሎ ክልቲኦም ወገናት ሓበራዊ መስመራት መራኽብ ንምዕባልን ምትእሳር ወደባት ኣብ ቀይሕ ባሕሪ ንምሕያልን ወግዓዊ ስምምዕ ምትሕባር መጓዓዝያ ባሕሪ ፈሪሞም ኣለዉ ኢሉ እዚ ሕጂ ብወገን ማዕከና ዜና ግብጽ ወፂ ዘሎ ዜና ከም ዝሕብሮ መብጻሕ ናይቲ ናይ ግብጽ ልኡኽ ብሰንኪ ዝዓርግ ዘሎ ስግኣታት ኣብ ተኣፋፍ እዋን ዝተፈጸመ ምዃኑ ብምሕባር ግብጽን ኤርትራን ኣብ ቀርኒ ኣፍሪቃን ኣብ ማእከላይ ምብራቕን ኣብ ተሃዋፂ ዞባያን ዝነብራ ዘለዋ ኤርትራ ኸ ዓንዲ ማእከል ጸጥታን ምርግጋእን ኣብ ቀርኒ ኣፍሪቃ ጌርና ኢና እንወስዳ ስለዚ ኣብ መንጎ ክልቲአን ሃገራት ዘሎ ዝምድና ዝያዳ ንምትራር ብወገን መሪሕነት ግብጺ ተወፋይነት ኣሎ ኢሉ منستر وصاي ጉዳያት ግብጽ በድር ዓብደልዓጢ በተወሳኺ ምስ ፕሬዝዳንት ኢሳያስ ሰዓትን ፈርቃን ዝወሰደ ርክብ ከም ዘካየደ ከገልጽ እንከሎ ኣብ ዝተፈላልየ መዳያት ዘሎ ኣረኣያ ናይ ክልቲኦም ወገናት ከኣ ዝተቀራረበ ምዃኑ ኣፍሊጡ ይርከብ
ሚኒስትር ወፃኢ ጉዳያት ግብጽ በድር ዓብደልዓጣ መግለጺ ቀጺሉ ምራሕ ኤርትራ ዘለንን ኣዳ ክገልጽ ደሊ ክብል እንከሎ ኣብ ኣተሓዛዝ ዝምድናታት ብዘለዎ ሜላ ሚዛንን ምትህዳእን ንልብኡንኡ ከድንቕ ይደሊ ክብል እውን ኣብቲ ዝሃቦ ግብረ መልሲ ተዛሪቡ ምህላው ተገሊጹ። ብዛዕባ ፀጥታ ቀይሕ ባሕሪ ብዝምልከት ድማ ምምሕዳርን ፀጥታን ቀይሕ ባሕሪ ወሽመጥ ዓደንን ናይ መዳውብቲ ሃገራት ሓላፍነት ጥራዩ እዚ ድማ ንጹርን ዘየዛረብን ይክብል ብተዘዋዋሪ ነታ ኣብ ቀይሕ ባሕሪ ኣፍ ደገ ንኽትረክብ ላዕልን ታሕትን ትብል ዘላ ኢትዮጵያ ዘነጻጸረ መልእኽቲ ሰዲድ ዘሎ ነቲ ዳርጋ ደስኪሉ ፀንሐ በተወግሶ ንግስነት ስዑድ ዓረብ ተጀሚሩ ዝነበረ ቤት ምኽሪ ሃገራት ቀይሕ ባሕሪ ንምብርባር ዘርባት ይካየድ ከም ዘለውን በድር ዓብደልዓጢ ሓቢሩሎ። ግብጺ ካብ ነዊሕ እዋናት ሒዛ ምስ ኢትዮጵያ ብጉዳይ ፈለግ ኣባይ ምስሓብ ዝጸንሐ ኮይኑ ምህናጽ ዓብዪ ግድብ ሕዳሰ እውን ነቲ ዝነበረ ወጥሪ መሊሱ ከም ዘጋደዶ ይዝከር። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ቁም ነገር ዘለዎ ዘተ ይካየድ ስለ ዘሎ ብምባል ንድሌት ሃገራት ወሽመጥ ዓረብ መሰረት ገይሩ ንሰሉስ ተወጢኑ ዝነበረ ኣብ ልዕሊ ኢራን ዝቐንዐ ወተሃደራዊ መጥቃዕቲ ከም ዘደናጎየ ገሊጹ። ኣብቲ ብመንገዲ ትሩዝ ሶሻል ዘውፅአ ጽሑፉ መራሕቲ ቀጠር፣ ስዑድ ዓረብ፣ ሕቡራት ኢማራት ዓረብን ንስጉምቲ ክወስድ ከም ዝሓተትዎ ይሓቢሩ። ትራምፕ ንኣሜሪካ ኣዝዩ ተቐባልነት ዘለዎ ስምዕ ክግበር ከም ዝተነግሮ ብምጥቃስ ኢራን ኒኩለሳዊ ኣጽዋር ኣይክህልዋን ኢሉ ይኹን እምበር ቅቡል ኣብ ዝኾነ ስምዕ እንተዘይተበፂሑ ኣሜሪካ ብቕጽበት መጠነ ሰፊሕን ከቢድን መጥቃዕቲ ከጅምር ድልውቲ ምዃና ኣጠንቂቑሎ። በቲ ካልእ ወገን ሓደ ላዕለዋይ ወተሃደራዊ ኣዛዚ ኢራን ንኣሜሪካ ዳግማይ እስትራቴጂካዊ ስሕተታትን ጉጉይ ገምገማትን ከይትገብር ብምባል ኣጠንቂቑ ይርከብ። እዚ ናይ ዶናልድ ትራምፕ ናይ መወዳእታ ኣዋጅ ዝመጽእ ዘሎ ኣብ ውሽጢ ሃገሩ ዘለዎ ተቐባልነት ህዝብን እናጎደለ ኣብ ዝኸደሉ ዘሎ ግዜን ድሌት ውግእ ኣሜሪካውያን እናማህመነ ኣብ ዝመጻሉ ዘሎ እዋንን እዩ። መሰረት ሶኒ ዝወፅህ ናይ ኒውዮርክ ታይምስ ድምፂ ህዝቢ 64 ሚእታዊ ዝኾነ መመረፅቲ ምስ ኢራን ናብ ውግእ ምእታው ጌጋ ውሳነ ምዃኑ ከም ዝኣምኑ ዝተገልጸ ኮይኑ መሰረት እቲ መጽናዕቲ ከዓ 36 ሚእታዊ ጥራዮም ብስጉምታት ዶናልድ ትራምፕ ዕጉባት ምዃኖም ዝግለጽ። ሓይልታት እስራኤልን ኣሜሪካን ካብ 28 ለካቲት ጀሚሮም ኣብ ልዕሊ ኢራን ብርቱዕ መጥቃዕቲ ኣየር ዝፈጸሙ ክኾኑ ከለዉ ኢራን ድማ ብወገና ብሰብ ኣልቦ ነፈርትን ሚሳይላትን ናብ እስራኤልን ናብቶም ኣብ ሃገራት ወሽመጥ ዘለዉ ናይ ኣሜሪካ ዕላማታትን ብምትኳስ ሓያል ግብረ መልሲ መሃባ ይዝከር። እዚ ጉዳይ እዚ ዓብ ረቑሒ ዝኾነ ሃገራት ወሽመጥ ዓረብ ድሕሪ ዝኾነ ናይ ኣሜሪካ መጥቃዕቲ ኢራን ከመይላ ግብረ መልሲ ክትህብ ከም እትኽእል ዘለዎም ስግኣት እዩ። ከምቲ ትራምፕ ዝብሎ እንድሕር ኮይኑ ድማ ሕጂ ሃገራት ወሽመጥ ዓረብ ኣብ ልዕሊ ኢራን መጥቃዕቲ ካብ ምግባር ዘተ ክግበር ይመርጾ ከም ዘለዉ እቲ ምኽንያትካ ኢራን እትህቦ ግብረ መልሲ ኣብ ልዕሊ ቆጠበአን ዘውርዶ ጉድኣት ልዑል ስለ ዝኾነ ምዃኑ እዮም ተንተንቲ ዝገልጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።